ኣይፈለጥኩኻን። እው፣ ካብዚ ጎደቦ ዓዲ እየ መፅየ። እንታይ ክሰምዓካ እሞ? መርዓ ቆፂርና ኣለና ፅባሕ ሰንበት እሞ ምሳና ክትውዕሉ ክትቋፀረልና እዮም ኢሎም መፅየ። ኣበይ ዓዲ እዩ? ኣብዛ ዓዲ ምፅናፍ እያ። ፅቡቕ፣ እንዳ ጓል ድዩ እንዳ ወዲ? እንዳ ወዲ፣ እንዳ ወዲ። በቃ ሰንበትና ግበሮ፣ ርሑስ መርዓ። ኣለኹ። ሕራይ። እዚ ቀጥታ ናብታ ናይ መጀመርያ ቪድዮ ንስገር። ሻላ ንምንታይ ከም ዝተቆረጾ ጸጉሩ ይነግረና ኣሎ። እስኪ ስምዕየኒ። መጽያ፣ መጽያ። ይትጋ በላላ ዓይነይ። ኩሉ ነገር ሳይለንት ገይሮም እዚኣ ከምዛ ናታ። ያ፣ ከምዚ ናትና ዶ? ሓቂ ተጓላላ ዓይነይ። ሳይለንት ጽቡቕ። እንታይ እዮም ሰብ ሰብ። ያ፣ ከመይ ከ? እንተ ደኣ ፍርቂ እትው ኢሉ፣ በዚ ውፅእ ኢሉ፣ በዚ ውፅእ ኢሉ። ጠፍናቕ። ሸፋፍዘን ትፈልጥ? ሸፋፍዘን፣ ሸፋፍዘን። ስማዕኒ እምበር። በላላ ዓይነይ፣ ያ፣ ስማዕ። እንታይ ኮንካ ደኣ ቆሪፅካ፣ እንታይ ጌርካ? ጨጉሪ እያ ሳክት እያ። ሓንቲ ጓል እንድያ፣ ተፃዊትና ካርታሲ ተሳዒረ። ወይ ምጥረይ ትላፅየኒ ወይ ጨጉራ ክላፅየ ኢላትኒ። እሞ ንዓ ሊም ቆረፅካላ። ተሳዒረ እንድያ እሞ ጨጉረይ ተመሊፀ። ዋው። እዛ ሕጂ ፀጉርኻ ትቆርፆ ኢላትካ። ያ። ያ። ብኸምኡ ተፃዊትና። ጸኒሑ። ዋ። ሽላ ጸሪፍካ እንድኻ። እንታይ ኢሉ? ና፣ ና። ፓ፣ ኣታ ናይ በላዕታ ክንደይ ሓሰውቲ። ከም፣ ኣነ ይብለክ ኣለኹ፣ እዞም ሓበሻ ዝብሎም ኣይተጻረፈክን እዩ ክባል። ወላላ፣ ወላላ፣ ኣይተጻረፈክን። ኮይና እታ ቆልዓ ትድውል ኣላ። ናይ ደሓን? ቫላንታይን ደይሲ ከመይ ኣሕሊፍካዮ እንድዮም ኢሎም ሓቲቶምዎ ድማ፣ እንሻላ፣ እስኪ እንታይ ከም ዝመለሰ ሰሚዕና ንምጻእ። ሓዲረ ንጎየ መጽየ። ማለት ሓዲረ። እ? ማለት ሓዲረ፣ ማለት ሓዲረ። ያ። ማለት ሲ፣ መዓልቲ ፍቑራት ሲ እንታይ ከም ዝግበርስ ርዱእ ነገር፣ ኣሚን ሰሊጥና ዶ ዋላ ብሕጂ ኣይሰለጠን? እወ፣ እወ፣ ና፣ ና፣ እወ፣ ኣነ ደኣ፣ ያ፣ ኣብኡ ኣሊኸ። ኣይኽበር እኮ ሎማ፣ ኣይኽበር እኮ። ሽላ ኣይኽበር። ሰሚዖም ወደ ኣሊኸ እያ። ያ፣ ኣበይ ከ፣ ያ። ኣይክበር እኮ ሽላ፣ ኣይኽበር። እ? ያ። ኣይኽበር እኮ ሽላ፣ ዓይኒ ኣይክበርን እዩ። ያ፣ ኣነ እኮ ብዙሕ ኣይፈልጦን እየ። ናይ ንሱ ኸ ያ። ኣሊኸ ኢሉ፣ ኣሊኸ፣ ኣሊኸ። ጮርማ ገለ፣ ያ፣ ትኽክል። እንታይ ከም ዝመለሰ ስምዕዋ ጓል ኣሉላ ድማ። ገለ ኣላ ስምዕና፣ ምስ መን ሕሊፍከ ገለ ኣለኸ? ሕማቕ መዓልቲ እዩ፣ ቫላንዳይ ትብልዎ ቫላንታይን ደይ። ኣነ ይፈትዮ። ሰብ ዝሞተሉ መዓልቲ፣ ሰብ ዝሞተሉ፣ ጓል ተነስተይቲ ዝሞተትሉ መዓልቲ እና ኣይኽበር እዩ ብመጽሓፍ ቅዱስ። ዋይ፣ መን ኢሉኪ? እዋ፣ እታ መዓልቲ እንታይ ሳስ ትብል ጓል ጓል? ሞይታትላ እያ። እንታይ ዝኾነ? መን ሽማታ ጓል? ኣታ ታይ? ውይ፣ ሻዳ። ይርዳ። እንታይ ዓይነት ኣውላ ርእሲ እያ። ዝኾነ ርእሲ ዶ ይወጣ? ሻላ ድማ ምስ ሚኪ ተባኢሱ እኒኤ። ሚኪ ወዲ መቐለ ትፈልጥዎ ኢኹም። ኣብ ዕጹብሲ ራስ ብራስ ንግጠም። ቀጥታ ላይ ብዘለዎ በቃ ሰብ ክከታተለና ገለ ይብለለ። እስኪ እሱ ድማ ሰሚዕና ንምጻእ። ኣነ ንስኻ ንብለካ ኣለኹ። ንዓንዶ ራስ ብራስ ወላ ኣብ ሪን ኣቲና ራስ ብራስ። ንዓ ሪን፣ ኣብ ዕጹብ። እግዚኣብሔርን። በቃ እሺ። ኣበይ ሪን ክትኣትዉ? ኣብ ምንታይ ቦታ? እ? ኣበይ ቦታ? ሬካዮ፣ ኣነ ንዓኻ ክሬካዮ መን? ኣበይ፣ እሞ ኣበይ ዓለም ሙሉእ ክሪኦ ኣለዎ፣ ላይቭ ክትከፍቱ ኣለኩም። እወ። እወ፣ ኣብቲ ሪን ትቃለሶ ሲ፣ በቃ ላይቭ ንዓ ገለ ክትከፍቱ። ዓለም ሙሉእ ዝፈልጠና፣ ንዓ ሪን፣ ኣብ ሪን ንበኣስ ኣነ ንስኻን። ዓለም ሙሉእ ኣታ ንዓ ዓለም ዝፈልጦ ንዓ ንበኣስ። ባይ። ንዓ በቃ ኣብ ሪን ኣነ ንስኻን፣ ኣነ ንስኻን ሲ፣ ልክዕ ቦክሰር ንዓ ፈረንግረግ ንበሃል። በቃ፣ ያ፣ ያው ድቐልዕለካ ይሸላ። ብሓቂ? ከሬካ፣ ብሓቂ። ከሬካ፣ ኣነ ሪን፣ ሪን ተረዲኻኒ? ኣብ ሪን፣ ኣብ ሪን ምሳኻ ክኣትየ። ከሬካ እየ በል። ናቲ ነው። ዋ፣ ፍትሕ ሓቅኻ እባ እዚኣ ግርምባ ምኽሪ። ኦ። ዋ፣ ያ፣ ዓለም ብሎ፣ ሸላ፣ ኩላ ሰብ ሸላ ክትብል ሽዑ። ኩሉ ሰብ ለሚ ሸላ፣ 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 ኣብ ልስብ። ናይ ጽሉላት ባእሲ። ካሜራ ተሓዲኻ? ደፈበ፣ ሚኪ ዓርከይ። ሚኪ፣ ኖርማል፣ ወይ። ኣብ ሪን፣ ኣብ ሪን ከርእየካ እየ። ኣብ ሪን ከወግፈካ እየ። ከወግፈካ እየ፣ ተወግፈኒ እስኻ። ኣታ እስኻ ዋ፣ እታ ቆልዓ እኳ ኢኻ። ኣንታ ንዓ ቀጢን ኢልካ ተመነይ ትርገጾ፣ እስኻ ሳዝራ ዳ ኾንኻይ። ባይ። ኣንታ ንስኻ ኾንኻይ። ሕሊ። ኣንታ ሓሳብ ዝኣበዮ፣ ባ ደንቆሮ። ሸላ ዓርኪ፣ ኣብኡ ይሕሸና፣ ኣብኡ ስኢልካ ኖርማል። ሕዚ ኣይትሓስቢ ገለ እንዲዮም ኢልካ። ሕስበልካ እየ ብደንቢ። ባይ ዘ ወይ ዘባእሶም ነገር እንታይ እዩ ጀሚርዎም እሱ? ንምንታይ ኣብ ከምዚ በፂሑ ድማ እስኪ ንስማዕ። ዝኾነ ኬዝ እኒአ፣ ንሳ ሰሚዕና ንውፃእ። ስማዕ እንዶ፣ ጸገም ኣለካ። ነታ ዲያና ዘይትገድፋ፣ ገለ ኢልካ እስከ ይጠምታ፣ ዋ፣ ነገር ከይተምጽእ ካብ ኩሉ። ዋ። ናሕማ ፍትሒ፣ ናሕማ ፍትሒ ሓደ ግዜ። ሸላ ግደፋ ድኻ ትብለኒ ኣለኻ? እወ። ኣይገድፊ። እንታይ ኢኻ ተምጽእ? ኣንታ ወዲ፣ ደሓን። ዋ፣ ንዓ እታ ቆልዓ ግደፈኒ ይብለካ ሚኪ፣ ኣለኹ። ብጣዕሚ ሃልካፍ ኢኻ እስኻ። ሰይቲ ሸላ እኳ ንምንታይ ኢኻ እስኻ ትቐርባ ዓይንኻ ተንብረላ? እስኻ እንታይ ኢኻ? ጠበቃ ድኻ? እስኻ ኸ እንታይ ቤት ኢኻ? ጠበቃ ኣይኮንኩን። ጽናሕ። ሕጂ ወዳን ጓላን ለምሸት ክነፍጥ እወ፣ ሸላ። እወ። ሕጂ ብግቡእ ሕተቶ። ስማዕ፣ ንሕና ተቐዲስና ኢና። ናይ ሰባት፣ ናይ ኣምላኽ ሰባት ኢና። ቅዱስ ክንገብር ጸኒሕና። ሕጂ ንሕና ኩሉ ግዜ ብትሕትና ኢና ንሓትት ሰብ። ክብሪ ወዲ ሰብ ከኣ ኣለና። ሕጂ ንስኻ ምስ ዲያና፣ ሸላ፣ ንዲያና እስኻ ሕጂ ከም እንታይ ኢኻ፣ ከመይ ኢኻ ትርእያ? ላ፣ ኣነ ዳ፣ ኣነ እኮ ይነግሮ እየ። ጸገም ተሃሊካ ብጸገምካ ብውሽጢ ክንውድና እኮ ኢለ ቀዳይ ወሲነሉ እኮ እየ። ንዓይ ወሲንካለይ? ወሲነልካ እወ። ሸላ ዓርከይ፣ ኣብዚ መለጣኻ ከይጸፍዐካ። ዋ። ንሚሊ እንታይ ድዩ ዝብሎ? ጨውሲ ኣብ ትርኣስካ ጌርካ ብድቃስ መድሓኒት እዩ። ንእንታይ መድሓኒት እዩ እስኪ ንስማዕ። ንሱ መንፈስ እዩ። ተረዳእ፣ እቲ ሕማቕ መንፈስ እዩ ኮፍ። እሺ፣ ከመይ እዩ? ንሱ ከምኡ ይኮነን። ንሱ እቲ ሕማቕ መንፈስ እዩ። ሕጂ ምሸ ሕማቕ መንፈስ ሕጂ ብዛ ሕጂ ቤት ምስ ገለ ዝሞቱ ሰብኡት ምሽ ኣለዉ ወይ ዝሞቱ ሕጂ እቲ መንፈሶም ኣብ ሕልምኻ ይመፀካ፣ ይሓንቀካ፣ ገለገለ ይረኣየካ፣ ሓንቀካ፣ ገለ ዕቃቅ የብለካ፣ ትንፋስ ትስእን ገለገለ። ወላ ትማሊ ሓሚቕና ሓዲርና ገለ። ያ እሞ እቲ ገዛኻ ሕማቕ መንፈስ ኣለዎ፣ ገለ ዝሞተ ሰብ ኣለዎ እቲ ገዛ። ኣብዚ ከባቢ ዳ እወ። ና ወይ ከዓ መቃብርካ ና ያ መቃብር ተሃሊኮ እቶም መቃብር ዘለዎ እኮ ይዛወሩ እኮ እዮም። ያ ሕማቕ መንፈስ ዝገደፉ ኣብዚ። እንታይ ገብር ዳ ናበይ መፂሞ? ያ ንስኻ እውን ሕማቕ ያ ያ ያ ያ ያ ብዙሕ ትሓስብ ትኸውን፣ ብዙሕ ካብ ያ ደቂስካ እንከለኻ እኮ ኣነ ማዕረ ይፀቕጠኒ ቅድሚ ሕጂ እንታይ ይፀቕጠኒ ካልእ። ተኸተካ ናይ ተትንን። ያ ይፀቕጠካ ከምዚ ምትንፋስ ፈቅፈቅ ተብሎ ሸርሙጣ። ያ ያ ያ። ሕዘካ ምሽ ትኸሊ ንስኻ። ወላ ምንቅስቃስ በስማን ተተላ። ያ። ያ። እንዲ ንሱ ወዲ ሓራም፣ ንሱ ወዲ ሓራም። ሓራም። ሓራም ይብለካ ኣሎ። ገጽካ ይትቦ። ገጽክ ወይ እንታይ ክገብር ኣለ? እንታይ ክገብር ኣለ? ድቅስ ኣብ ጥቓይ። ና ና በትሪ ጫማ ከዓ ይትግበር ብትሕቲ ዓራትካ። ኦኬ፣ እሞ ብኸምኡ ይመፅኣን ዘሎ። ጨው ነስንሰሉ፣ ጨው ነስንሰሉ ወይ ጨው ተተሪስካ ሓደ። ጨው ክንደይ ኪሎ? ና ና ወላ ጨው ጥራይ፣ ጨው ጨው ጥራይ፣ ጨው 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 ኣብዚ ናይ ርእስኻ ጨው ግበር። ኣነ ከምኡ እየ ዝገብር። በዚታተይ በዚ ናይ ርእሲ። ያ ጨው ወላ ኣብ ሓንቲ ፌስታል ቁሩብ ጨው ትገብር፣ ኣብቶም ትርኣስካ ተእትዋ ኣብ ጅባኻ። ያ ክንጥቀመላ ኢና እዚኣ። ባዚስ ረቢሽኒ ሸላ ዓርኪ፣ በቃ ድቃስ ከሊእኒ፣ በቃ ሰለስተ ግዜ መፂኒ ሓንቲ ለይቲ። ያ ንሱ ወዲ ሓራም፣ ወዲ ሓራም ኣይዛረበካን፣ ዕቃቅ እዩ ዘብለካ። ዕቃቅ ኣብለካ ሒዝካ ፈልጥ ኢና። ያ ክንደይ ሻዕ ንሕና ክንደይ ሻዕ ይፃወቱ ኢና። ቆይ ግን ሻላ ማለት እንታይ ማለት እዩ ኢልዎ ሓደ ከዓ እንታይ ከም ዝመለስሉ ንስማዕ፣ ንስሓቅ እስኪ። What is ሸላ? ሸላ is ኣልሓብስ። ሸላ ሽመይ ኣብ ማልያ ትበሃል ኣብ ኤርትራ፣ ኣብ ማልያ ትበሃል ሃገር ዓዲ ተወሊደ። ኣብ ኤርትራ ትበሃል ማልያ ትበሃል ዓዲ ተወሊደ። ኣብ ሆላንድ ይቕመጥ ኣለኹ። ሽመይ ከዓ ኦሪጂናል ሽመይ ሬጌን ሽመይ፣ ካልኣይ ሽመይ ከዓ ሸላ 243 ሽመይ። 243 ሽምካ? 243 እዩ ሽምካ እስሓ። ናይ ሽመይ ደኣ ያ ንሱ ናይ ኣንጎል ኣንጎል እዩ። ናይ ኣንጎል ኣንጎልካ ስም፣ ሽም ናይ ኣንጎል ኣንጎልካ ሽም 243። ያ። ናትካ ሽም ሻላ። ሸላ is you come out from ኣንጎል። ይመችዋ ብራዘረይ፣ ይመችዋ። ይመችዋ። ባይዘ ወይ ብዛዕታ ርእሱ መሊጣ ዘላ ገለ ከዓ ንእሽተይ መዕለሊት ገይሮምዋ ገለ ቀኒዮም እኒኦ። እስኪ እንሳ ድማ ንስማዕ እያ። ዓለመይ። ሸላ። ማርቕ ንበል። ውይ ኣውፃእያ እስከ። ትኽ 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 ናባይ ገፅካ። እስከ። ናብዚ ገፅካ። ኣዛ መራሒና ናይ ባድመ ጎቦ መሲላ ብድሕረኻ ስጊዳ። ኣዙሮ ኣዙሮ ኣዙሮ። እስከ ኣዝሮ። እንታ እወይ ተራ ፍጋ ፍጋ። ርእሱ ሪኦም ዋዕሮ ፍግጋዕ ገለ ኮይኑ። ሕጂ እንታይ ድዮም ኢሎሞ መሲልካ? ሳልሳይ ወራርሲ ኣብ ርእስኻ ድዩ ተኻይዱ? ኣብ እቲ ጦርነት ሲ ከቢድ መድፍዕ ምናምን ሲ ኣብ ርእስኻ ድዩ ዝነትጉ ነይሩ ገለ ኢሎሞ። ዋንታ ወላ እቲ ሄሪ ከምኡ ኢልኒ። እምባ፣ ብጣዕሚ እኳ ኣኽፊእካ ትርእስኻ። ቸት፣ ኣታ፣ ያው፣ ሳክትካ ናይ ጃምዓ ገለገለ እዮም ተስኢሎምካ፣ ያ። እዮም ዝወግኡኻ ነይሮም። ያ፣ ፍዋ፣ ኣለዳ ሕክምና ገለ ይከይድ እኒአ እኮ። ኣሞ ተሪኻ ብኸምኡ እዩ ቢልካ ዘሎ፣ ተመዛቢልካ። ኣብ እንታይ ኢሎም ካብ መሲልካ መርሓይ ናብቲ ኮመንት እዚ? እዚ ሳልሳይ ወራር ሲ ኣብ ርእስና ይሸላ እዩ ተኻይዱ ገለ ይብል ነይሩ። ናይ እንታይ ሳልሳይ ወራር ኣንታ? እዛ ርእስኻ ሸላ ዓርከይ፣ እዛ ርእስኻ ክሳይ ማለቶም እዮም። ምሸለካ ፍግጋዕ በዚሓ። ርእሰይ? እዎ። ፍግጋዕ? እዎ፣ ፍግጋዕ። እዋ፣ በዲሕሪት እኮ ተፈጋጊ ኣሎ። ራኸ እንዳ። ዋ። ሓደ ከዓ እንታይ ኢልዎ፣ ከምዚ ናይካ ህይወት ሲ በቃ ፍትሕ ዝበለ ህይወት ክነብር ደልየ፣ እንታይ ክገብር ኣለኒ ገለ ኢሉ ኣማኽረኒ ገለ እንዲልዎ፣ እንታይ ከም ዝመለሰሉ ሻላ ሰሚዕና ንምፃእ። ከምዚ ናትካ ህይወት፣ ዋላ ሲ ከምዚ በቃ ንዝተወሰነ ግዜስ ክጥዕሞ ደልየ እዚ ናትካ ላይፍ። ከምዚ ናተይ? እዎ። እሞ ከምዚ ናተይ ደኣ፣ እሞ ያ፣ ደሓን። እሞ ኣነ በትሪ ገለ ርእስኻ ክሃርመካ ምሽ? ዋ፣ ደሓርከ? ያ፣ ካይተሓከምካ፣ እንተተሓኪምካ ክስታይ ጥዑይ ኢኻ። ጥዑይ ኢኻ ትኾን። ትሕከም ኣለኻ። ንሓደ፣ በቃ ካይተሓከምካ ባዕላ ትሓውየልካ። ኣሃ፣ ሽዑ እቲ ላይፍ ክጅምረኒ ማለት እዩ። ያ። ከምዚ ናተይ። ያ። ያ። ዋ፣ ሸላ ዓርከይ እዚኣ ደኣ ማሺ፣ ምኽንያቱ እታ ቃንዛ ናይ ዝተወሰነ ደቃይቕ እያ፣ ተረዲኻኒ? ያ። ዘድልየኒ ዘሎ ኣነ ከምዚ ናትካ ላይፍ ከመይ በቃ፣ ምኽንያቱ ሲ ይርእየካ እየ፣ ኩሉ እንጆይ ኢኻ ትገብሮ። ህይወት ናትካ ሲ፣ I know፣ ይርእየ ዋላ ኣብዚ ኮመንት ገለ ይከታተል እየ። ብዙሓት ሰባት እዮም ዝብህግዎ። ስለዚ ኣነ ከዓ ንተወሰነ ግዜ እስከ ዘይጥዕሞ እዚ ናይ ሸላ፣ ማለት ኣነ ስራን ከዓ ሸላ ዓርከይ መጫርምቲ ኢና። ያ። ከመይ ዓይነት በትሪ ኢኸ? ደሓን፣ ወላ ሓደ ዋ፣ ሸላ ዓርከይ ጡብ ተበልኩኻ ኸ? ላ፣ ላ፣ ቀስ ኣቢለ፣ ቀስ። ቀስ ኣቢልካ። ቀስ ኣቢላ፣ ኣብታ ምህረምቲ ኣብዛ መንበስ ቀስ ኣቢላ። እንታይ ዲኻ ዘኪርካ ሸላ ዓርከይ? ላሉና እንድያ፣ መላጥ ሰብኣይ፣ መላጥ ወዲ ሲ ኣይፈቱን እየ ግዛዕ ገለ ኢላቱ። ሰንቢዱ ግዛዕ፣ ኣማ ኣነ እንታይ ገለ፣ ገለ መለ ይብለኒ እስኪ ንስማዕ። እየ ዝኽእል ኣነ መላጥ ወዲ ክርኢ ከለኹ። እሂ፣ ውይ ትብሊ? በቃ፣ መላጥ ወዲ ተርእየ፣ ኣብ መልክዑ ምንም ነገር ዝጎደሎ ይብሉ ማለት እዩ። ተረዲእኻ ንሽልሓ ምንም ነገር ዝጎደሎ ይብሉ። መላጥ ወዲ ተርእየ፣ ቆንጆ ዋላ ንሃለየ መላጥ ወዲ ተርእየ፣ በቃ በሪረ እየ ዝኸድ። ይሄ ኣብ ምንታይ ቆልዓ ኣሉላ? ህይወተይ ዝጸልኦ፣ እስኻ ምሽ ካብ ሓንቲ ጓል ተነስተይቲ ዝኾነ ኣሎ ትጸልኦ ነገር፣ ሓቂ? ያ። ዝጸልኦ። ሕዚ ኣነ ለካ ሓደ ወዲ ተባዕታይ እንታይ ትጸልእ ተይልካኒ፣ መዓንኮር ለለዎ ጀለብ ጀለብ ናበለ ዝኸደ ወዲ ተባዕታይና ጸጉሩ መላጥ ዝኾነ ወዲ ኣይብረን። መዓኮር ዘለዎ ወድን መላጥ ጸጉሩ። መላጥ ጸጉሩ። ዋይ። ያ፣ ሕጂ ኣነ እኮ መላጥ፣ ናተይ እኮ መላጥ ኣይኮነን፣ ናተይ እኮ ይበቁል። ቆሪፅኻዮ ኢኻ። ኣጽናዕኒ ኣታዎም እየ፣ ንሽ መሊሳቶ። ከምዞም በረሓት ገለ ኣይኮንኩን ኣነ። ጨጉሪ ከማን ሙሉእ እኮ እዩ ናትኻ። ያ፣ ሙሉእ ናተይ ዳ ስጋ ኣብዚ ከማን ረየ፣ ስጋ ኣብዚ። ትርክስ ኢሉ ንእሽተይ። ቅርሺ ገለ፣ ያ፣ ረየን። እኮ ቆለልኻ እዩ፣ ምልፃይ እኮ። ያ፣ ጽቡቅ። ያ። ያ፣ ኣየጉህኒ ማለት እዩ። ንምንታይ ህዝቢ ኤርትራ ሲ ብዛዕባ ይስሕቕ? ገለ ይብለና ኣሎ። ኣነስ ንዓይ ህዝቢ ኤርትራ ሓቂ ዶ ንዛረብ? እንታይ ኢኹም ለይ ግን ንዓይ ትስሕቁኒ? እንታይ ኮንኩም ትስሕቁ? ኣነ ንባዕለይ ከማን ተደንጽውኒ እኳ። እንታይ እዮም ዝስሕቁ ዘለዉ? እንታይ ኮንኩም ኢኹም ትስሕቁ? እንታይ እቲ መስሓቂኹም ምኽንያትስ እንታይ? ወላ ሓንቲ ክርድአኒ እኮ ኣይከኣለን። እንታይ እታ መስሓቂኹም መጀመርትኹምስ እንታይ እያ ተስሕቀኩም? እንታይ እያ ተስሕቀኩም? እንታይ እያ ተጀምረኩም ትስሕቁ? እንታይ ኮንኩም? ንስኹም ኢኹም ተጸሊልኩም ዘለኹም። ንባዕልኹም ተጸሊልኩም ዘለኹም። ኣነ ትሕዝኑኒ እኮ። ኣነ እኮ ብኣኹም እኮ ኣይስሕቅ። ትፈልጡ? ትስሕቀኒስ ሕጂስ እንታይ ኮይና? እንታይ ሪኣትኒ ሕጂ ትስሕቀኒ? እንታይ ኮይነ ይረኣይ ኣለኹ? ኣነ ማዕጾ ኮይነ ይረኣይ ኣለኹ ወይ ሓደ ጽሉል ደንቆሮ ኮይነ ይረኣይ ኣለኹ? ንሚሊ ንሓመይ ድማ ሚሊ ደኣ ክንጻመድ ንሓስብ ኣለና። ከመይ ይመስለካ? ይዋጻኒ ዶ? ያ፣ የዋጸኪ፣ የዋጸኪ ዳ ንፍዒ ከማን ትቆልዓ። እንታይ ደኣ ነታ ሰበይቱ ማንታ ድዩ ትኒስዋ? ከመይ መጺእኻ ኣጋጣሚ? ኦይ፣ ዕድመኻ ክነውሕ። ስዒርና እኮ ሓደ ኣንበሳ። እምባ። ዕድሜኻ ነዊሕ እዩ። እምባ፣ እምባ፣ ኣምባሳ ስዒርካ? እወ። ኣምባሳ ስዒርካ። እማ ምሳይ ዶ ትገጥም ሕጂ? ንዓ ስዒርካ ምሳይ ክትገጥም? ብምንታይ? በንበሳ? እወ። ንዓዲ ክትድውል ከለኻ ንኤርትራ እንታይ ኢልካ ተዕልሎም? ማስ ከመይ ተዕልል? እወ፣ ምስ ስድራኻ፣ ምስ ኣቦኻ ወይ ምስ ኣዴኻ ተዕልል ከለኻስ ብኸመይ ተዕልሉ? ከመይ ትረዳድኡ? ኣነ እንታይ ረዳዳ፣ ስቕ ኢለ ይሰምዖም። ከመይ ኣለኻ ረገም ወደይ እንተ ተባሂለ፣ ያ ጽቡቕ ኣለኹ ወደይ፣ ከመይ ኣለኺ ይብላ። ከመይ ኣለኺ እሞ፣ ከመይ ኣሎ ናብራ፣ እንታይ ኣሎ? ኣጆኻ ዝወደይ፣ ያ ዝኾነ ነገር፣ ያ ስድራ ደኣ እሞ ቤላ ንዕልን። እንታይ የለን ክዕልን ደኣ፣ ከም ሰብ ንስኻ እንታይ ኢልካ ክትዕልን ስድራ? እታ ትድውል፣ ሕጂ እንታይ ዝብል ዘለኹስ ይፍለድ እዩ። ሕጂ ምዛና ትዕልሎ ዕላል ምሽ ኣሎ፣ ምሳይ ወይ ምስ ካልኦት ኣብዚ። ሕጂ እንታይ ትዕልሎም፣ እንታይ ትዕልል፣ እንታይ ትብሎም ትኸውን ኢለ ይሓስብ። ሓደ ሓደ ግዜ ላይክ ህይወት ከመይ እንታይ ትዕልሉ? እሱ ይመጽእ ኢለ ይፈልጥ። ኣሃ፣ ያ፣ ኣነ ዳ፣ ያ፣ ግልጺ ኮይነ ኣዕልሎም፣ እንታይ ኣሎ ጸገማት፣ ገለ መለ፣ ያ፣ ማ፣ ያ፣ ኣጆኻ ዝወደይ ይብልኒ ስድራይ ከኣ፣ ያ፣ ማ። ይዝክሩኻ? ማለት፣ ንዓይ? ሳሎም እንዴት ነብር ዘለኹ ጸሎት እንዳገበርለይ፣ መን ደኣ ጸሎት ገብረለይ? ያ፣ ንሎማዓንቲ ዝነበረ ቪድዮና እዚኦም ይመስሉ ነይሮም። እንተፈቲኹምዎም ላይክ ግበሩ፣ ሳብስክራይብ ዘይገበርኩም እንተሊኹም ድማ ሳብስክራይብ ብምግባር ቤተሰብ ኩኑ። ዝኾነ ሓሳብ ርእይቶ ገለ ተልይኩም ወይ ድማ ከመሓይሾ ወይ ድማ ክውስኸሉ ክቕፅለሉ ዝግበአኒ ነገራት እንተልዮም ኮመንት ጸሓፉለይ። ኣብ ቀጻሊ ቪድዮ እስካዕ ንራኸብ። ሰሰናዩ ንዓኹም።